እግዚኣብሔር ምሕረቱ ሳህሉ በዚሕና ሕጂ ተራኺብና ኣለና። ኢየሱስ ክርስቶስ ጎይታ እዩ። ሃሌሉያ። መዘምራን ጌታ ይባርኩም። ሃሌሉያ፣ ሃሌሉያ። ንሎሚ ግዜ መጽእ ዘለኹ ሕጊ እግዚኣብሔር ቀኒዑ እዩ እሞ ንልብኻ የሐጉሶ ዝብል እየ ሒዘ መጽእ ዘለኹ። ስርዓት እግዚኣብሔር ቀኒዑ ንልቢ የሐጉሶ ዝብል ቃል ኣምላኽ። ሃሌሉያ፣ ኣሜን፣ ሃሌሉያ። ስርዓት እግዚኣብሔር እንታይ ቅኑዕ እዩ። ሃሌሉያ። ከምኡ ኢለና ኣሎ መዝሙር ዳዊት። እንድሕር ገንጺልናዮ ብሓደ ኮይንና ከነንብቦ ቃል ኣምላኽ። ኢየሱስ ክርስቶስ ጎይታ እዩ። ሃሌሉያ። መዝሙር ዳዊት 19 ብሓደ ኮይንና ክንሪኦ እሞ ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ከምዚ ይብል፣ ካብ 7 እንተ ደኣ ኣንቢብናዮ፣ ከምዚ ይብል እቲ ቃል ኣምላኽ፣ ኢየሱስ ክርስቶስ ጎይታ እዩ። ሕጊ እግዚኣብሔር ፍጹም እዩ፣ ነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብብ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዛት እግዚኣብሔር ንጹህ እዩ፣ ንየዒንቲ የብርሀን። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍቓድ ፍርድታት እግዚኣብሔር ሓቂ እዩ፣ ብዘለዎ ጻድቕ እዩ። ካብ ወርቂ፣ ኤረ ካብ ብዙሕ ጽሩይ ወርቂ እኳ ዝሕረ እዩ። ካብ መዓር፣ ኤረ ካብ መዓር ወለላ ዝጥዕም እዩ። ባርያኸውን ብእኡ ተማሂሩ፣ ብምሕላው ዓቢ ካሕሳ ኣለዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኣብዚ ዳዊት ክዝምር ከሎ፣ ክዛረብ ከሎ ብዛዕባ ሕጊ እግዚኣብሔር፣ ፍቓድ እግዚኣብሔር፣ ሓሳብ እግዚኣብሔር፣ ትእዛዝ እግዚኣብሔር ኢሉ ዘርዚሩ ኣሎ። ኩሉ ኸኣ ቅኑዕን ንጹህን ኢልዎ። ንልቢ የሐጉሶ ኢሉ፣ ንየዒንቲ ኸኣ የብርሀን ኢሉ። ሃሌሉያ። እግዚኣብሔር ሓሳቡ፣ ፍቓዱ፣ ሕግታቱ ከይተረፈሲ ቅኑዓት እየን፣ ንጹሃት እየን። ገለ ኣበሳ ኣይንረኽበለን ኢና፣ ገለ ዘዕንቅፍ የብለን እዩ፣ ገለ ዘውድቕ የብለን እዩ፣ እንትርፎ ከተኸላ፣ ከዕብያ፣ ከቑማን ዝኽእላ እንተዘይኮይነን። ኢየሱስ ክርስቶስ ጎይታ እዩ። እግዚኣብሔር ሕጊ ክህብ ከሎ፣ ስርዓት ክገብር ከሎ፣ ከዕንቅፍ ኢሉ ኣይኮነን፣ ከውድቕ ኢሉ ኣይኮነን፣ ክፍትን ኢሉ ኣይኮነን ዝገብር፣ እንታይ ደኣ? ንዕኡ ክንመስል ኢሉ። እንታይ ምዃኑ ፈሊጥናስ ብኡ ክንመላለስ ከለና ንዕኡ እናመሰልና ምእንቲ ክንከይድ ኢሉ። ሃሌሉያ። ካብቲ ባህርያቱ ክንማቐል ክንብል ክብል ኢሉ ሕግን ስርዓትን ይህብ ንህዝቡ። ኢየሱስ ክርስቶስ ጎይታ እዩ። ስለዚ እታ 8 ዘላ ኢና ክንርኢ ሎማዓንቲ። እዚ ኣርእስቲ ገፊሕ ስለ ዝኾነ ፍቕዲ 8 እንድሕር ኢና፣ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ፣ ትእዛዝ እግዚኣብሔር ንጹህ እዩ፣ ንየዒንቲ ኸኣ የብርሀን ዝብል እዩ። ሃሌሉያ። ስለዚ ስርዓት እግዚኣብሔር ቅኑዕ እዩ። ሃሌሉያ። ካብቲ ቅኑዕ ዝኾነ ዝተላዕለሲ ንልቢ ኸኣ የሐጉሶ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ስርዓት፣ ሕጊ ዝብል ኣብ ቃል ኣምላኽ ክንሪኦ ከለና ኩሉ ግዜ ንቃሉ እዩ ዘመልክት። ቃል እግዚኣብሔር ብብዙሕ መንገዲ ይገልጾ። ንቃሉ ክዛረብ ከሎ ስርዓታት ይብሎ፣ ሕጊ ይብሎ፣ ትእዛዛት ይብሎ እዩ። ስለዚ ሕግታት ናይ እግዚኣብሔር ወይ እቲ ቃላቱ ብሕጊ እውን ክንገልጾን ክንርድኦን ብኡ ገይሩ እውን ከስተምህረና ክመርሓናን ይኽእል እግዚኣብሔር ማለት እዩ። ሃሌሉያ። ስለዚ እግዚኣብሔር ቃል ከውፅእ ከሎ እንታይ ይብል ኣሎ ኢልና ክነስተውዕለሉን ክንሪኦን ይግባኣና። ኢየሱስ ክርስቶስ ጎይታ እዩ። ስለዚ ስርዓት እግዚኣብሔር ኣብ ህይወትና ብዙሕ ብዙሕ ተፈጺሙ ኣሎ። ካብቲ ብዙሕ ሒደት ዝገበርናዮ ኣሎ። ነፍሲ ወከፍና ብኡ ዝሓለፍና ኣለና ኢና። ኣዝዩ ኸኣ ቅኑዕ ካብ ምዃን ዝተላዕለ እንዳሓጎሰና ዝነብር እዩ። ኢየሱስ ክርስቶስ ጎይታ እዩ። ስለዚ ስርዓት እግዚኣብሔር ክግበር ከሎ ኣብ ህይወትናን ኣብ ህይወት ኣሕዋትናን ኣሓትናን ሰብ ንዕኡ ርእዩ ይሕጎስ እዩ። እቲ ስርዓት ንጹህ ካብ ምዃኑ፣ እቲ ስርዓት ቅኑዕ ካብ ምዃኑ፣ እቲ ስርዓት ንልቢ የሐጉስ ካብ ምዃኑ፣ እቲ ትእዛዛት ከኣ ንዒንቲ የብርህ ካብ ምዃኑ ሲ ንሰብ የሐጉሶ። ኣነ እንድሕር ናብ መርዓ በጺሐ ወይ መርዓ ገይረሲ ሰብሲ ይሕጎስ ምሳይ። እቲ ስርዓት ቅዱስ ካብ ምዃኑ ዝተላዕለ፣ እቲ ስርዓት ቅኑዕ ካብ ምዃኑ ዝተላዕለ፣ እቲ ስርዓት ካብቲ ናይቲ ቅኑዕ ዝኾነ ኣምላኽ፣ ናይቲ ንጹህ ዝኾነ ኣምላኽ ካብ ምዃኑ ዝተላዕለ ሰብሲ እስኻ እትምርዓዎ ዘለኻ ሰብ ብኣኻ ይሕጎስ። ስለዚ ስርዓት እግዚኣብሔር ቅኑዕ እዩ፣ ንልብኻ የሐጉስ እዩ። ሃሌሉያ። ከም ንስርዓት ናይ እግዚኣብሔር ገይሩ ንልቢ ዘሐጉስ ነገር የለን። ነፍሲ ወከፍና ኣብዚ ዘለና ብመርዓ ሓሊፍና ይሓስብ፣ ኩላህና ከምኡ ኢለ፣ ዋላ ኩላህና ተደም ዝበዝሓና ብመርዓ ሓሊፍና ኢና። ኣዝዩ እቲ መርዓ ዝሓለፍናዮ ስርዓት ኣምላኽ ንገብር ኮና ዝተሓጎስናዮ ሓጎስ መግለጺ የብሉን እዩ። ሰባት ከዓ ንዓና ምስ ረኣዩ ጥራይ፣ ምስ ተዓደሙ፣ ምስ ሰምዑ ጥራይ፣ ካብ ማዕረ ዋላ ምሳና ዘይወዓለ ከሎ ይሕጎሱ። እቲ ስርዓት ናይ እግዚኣብሔር ካብ ምዃኑ ዝተላዕለ ጥራይ እዩ። ኣነ ዝምርዓው ዘለኹ ንዓኹም ዋላ ሓደ ኣይኮነን እዩ። እንድሕር ኢልና ይኹን ወይ ብማዕረ ዝርኢ ሰብ ዋላ ሓደ ኣይኮነን እዩ። ግን መርዓ ብምዃኑ ጥራይ ይሕጎስ። ኣዝዩ ተሓጒሱ ሰብ ዝውዕል ኣብቲ መርዓ ክትሪኦ ከለኻ ኣዝዩ ባህ ይብሎ። እንታይ ስለ ዝኾነ? ስርዓት ኣምላኽ ስለ ዝኾነ። ኣብ ነፍሲ ወከፍ ሕልናናሲ እቲ ስርዓት ናይ እግዚኣብሔር ክፍጸም ከሎስ ንልብና ስለ ዘሐጉሶ ንሕጎስ። ካብቲ ዝምርዖ ዘሎ ንላዕሊ ክንሕጎስ የኽእለና። እቲ ዝምርዖ ዘሎ ከዓ ሓለፋ ኩላህና ይሕጎስን ተሐጎስን ማለት እዩ። ስለዚ ስርዓት እግዚኣብሔር ኣብ ማእከልና ክፍጸም ከሎ፣ ኣብ ህይወትና ክንፍጽም ከለና ኣዝዩ ዘሐጉስ ነገርን ባህ ዘብል እዩ። ስለዚ ከምኡ ዝበለ ዳዊት እንታይ ኢሉ? ንልብኻ የሐጉሶ ኢሉ። ስርዓት እግዚኣብሔር ቅኑዕ እዩ፣ ንልብኻ የሐጉስ ኢሉ። ሃሌሉያ። ኣብዛ ዓለም ኩሉ ነገራት ከሐጉሰና ይኽእል እዩ። ንእሽተይ ነገር እዩ ሓጎስ። ናይ እግዚኣብሔር ነገር ክንገብር እንከለና ግን ኣዝዩ የሐጉሰና። ስለዚ ኪዳን ካብቲ እግዚኣብሔር ዝገበሮ ሓደ እዩ። ካብቲ ዝዓበየ ናይ መጀመርያ እግዚኣብሔር ኪዳን ዝገበሮ ኣብ ኤደን ገነት ኣዳምን ሄዋንን እዚ ኣዝዩ ዘሐጉስ ነገር እዩ። ኩላህና ኣብኡ ነገር ሓሊፍና ኣለና ማለት እዩ። ስለዚ እግዚኣብሔር እዚ ክረድኣና ከሎ ኣዚና ንሕጎስ፣ ኣሕዋትና ኣብዚ ክበጽሑ ከሎ ኣዚና ንሕጎስ። ፍሉይ ነገር ምዃኑ ከኣ የሐጉሰና። ነዚ ከኣ ጸላእኻ ብዙሕ ከኣ ይቃወሞ። ነቲ ስርዓት ኣምላኽ ንኸይከውን ምስ ኮነ እውን ብዙሕ ውግእ ንሓልፍ፣ ብዙሕ መሰናኽል ንሓልፍ ኣብ ሓዳርና ኣብ ናብራና ማለት እዩ። ግን እቲ ስርዓት ቅኑዕ እዩ። ሃሌሉያ። በቲ ኣገባብን ብሓሳብ ኣምላኽን ክንሪኦ ከለና፣ ክንፍጽሞ ከለና፣ ብኡ ክንመላለስ ከለና ኣዝዩ እናሓጎሰና እናተሓጎስና ኢና ንነብር። ስለዚ ኣብ ህይወትና ገለ ውሑድ ካብቲ ስርዓት ኣምላኽ እናሓለፍና እናፈጸምና ሓሊፍና ኣለና ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ስርዓት ኣምላኽ ምፍጻም ድሕር ክንብል ኣይግባኣናን እዩ። ከም ፍቓዱን ከም ሓሳቡን ደኣ ይኹን እምበረይ፣ ስርዓት ኣምላኽ ክንፍጽሞ፣ ካብቲ ስርዓት ኣምላኽ ኣብዚ ምድሪ ዝሓገገልና ኩሉ ግዜ ክንፍጽሞ ክነተግብሮን ይግባኣና እዩ። ነፍሲ ወከፍና ብጎይታ ምስ ደሓንና ኢሉ ቃል ኣምላኽ፣ ሓደ ሰብ ወይ ሓደ ሓጥእ ኣብዚ ምድሪ ንስሓ ክምለስ ከሎ፣ ክድሕን ከሎ፣ ኣብ ሰማይ እንታይ ኢሉ? ዓብዪ ሓጎስ ይኸውን ኢሉ። ሃሌሉያ። ካብ ምንታይ ዝተላዕለ? ካብቲ ስርዓት ኣምላኽ ምዃኑ። እቲ እግዚኣብሔር ዘዳለዎ ነገር ሓደ ሰብ ኣብዚ ምድሪ ክፍጽሞ ከሎ፣ መቸም ጎይታ ክንቅበል ከለና፣ ገለ ሰባት ተረዲእና ተደይኮይኑ፣ ተረዲእኩም ተደይኮይኑ ተሓጒሱ ዘሎ እምበር፣ ገለና ከምዚ ኖርማል ኢና ተቐቢልናዮ። ደሓር ተቐቢልና ምስ ፈለጥናዮ፣ ንጎይታና ፈለጥናዮ፣ እናተምሃርና ክንከይድ ከለና እዩ እቲ ሓጎስ እንዳበዝሐ ዝኸይድ እምበር፣ መጀመርያ ይግበር ኣሎ ኢልና ንገብሮ እዩ። ተረዲእዎ ሰብ ወይ መንፈስ ኣምላኽ ረዲእዎ ዝቐበል ጎይታ ውሑድ እዩ። ኣብ ሰማይ ግን ብዙሕ ሓጎስ ይኸውን። ከምኡ ክብሉ ኢሎም ክምስክሩልና ከለዉ፣ ከምኡ ኢሎም ከም ቃል ኣምላኽ ከምዚ ዝብል እዮም ክብሉና ከለዉ፣ ጎይታ ምስ ተቐበለ፣ እቲ ሰብ ኖርማል እዩ ንዕኡ። ከመይ ኣነ ስለ ዝተቐበልኩ ከምዚ ሓጎስ ክኸውን ገለ ኢና ንብል። ደሓር ግን እናተረዳእና ክንከይድ ከለና፣ ኣድሕና እንዳዓበና ክንከይድ ኣብ ጎይታ ግን እታ ፍልይቲ መዓልቲ ኣብ ህይወትና። ሃሌሉያ። ስለዚ ኣዝያ ተሐጉስ ነገር፣ ኣዝያ ስርዓት ኣምላኽ ዝፈጸምናላ ግዜ ስለ ዝኾነ ንሕጎስ ማለት እዩ። ስለዚ ኣብ ሰማይ ዓብዪ ሓጎስ ይኸውን። ሓደ ካባይ ካባኻትኩም ናብ ኣምላኽ ክምለስ ከሎ፣ ኣዚና ሓጢኣተኛታት ካብ ነበርና ናብ ጽድቂ ክንኣቱ ከለና፣ ናብ ቅድስና ክንኣቱ ከለና፣ ናብ እግዚኣብሔር፣ ናብ ወዱ፣ ናብ ሕብረት ወዱ ክጽውዓና ከሎ ክንፍጽሞ እንከለና ኸኣ እግዚኣብሔር ባዕሉ ይሕጎስ። ሃሌሉያ። ባህ ኢልዎ ይርኢ። ሃሌሉያ። መላእኽቲ በዚ ነገር እዚ ይሕጎስ። ኣብ ኣርያም ብዙሕ ሓጎስ ይኸውን። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ስርዓት ኣምላኽ ምፍጻሙ ድሕር ክንብል ኣይግባና። ንእሽተይ ነገር ከኣ ኮይኑ ኣይሰማዕና። ኣዝዩ ክሕጉሰና ይግባእ። ሃሌሉያ። ንዑ ምስ ደሓንና እውን ጥምቀት ማይ ክንወስድ ከለና እውን ክሕጉሰና ይግባእ። ክንደፍኦ ይግባኣና። መዓስ እየ ጥምቀት ማይ ክንወስድ ኢልና ክንጎይ ይግባኣና። ክንፍጽሞሲ ድሕር ኣይንበል። ካብቲ እግዚኣብሔር ኣምላኽ ዝሰርዓልና ቅዱስ ነገር ስለ ዝኾነ፣ በዚ ነገር እዚ ኸኣ ንጸላኢ እነሕፍረሉ፣ ንኣምላኽ ክብሪ እንህበሉ ስለ ዝኾነ፣ እግዚኣብሔር ኣምላኽ ከኣ ብዓቢኡ ኣዝዩ ስለ ዝሕጎስ፣ መላእኽቲ ኣብ ሰማያት ንሕና ስለ ኣዒንትና ተኸፊቱ ስለ ደይንሪኦም ኢና እምበር፣ ከምቲ ቃል ኣምላኽ ዝብለና፣ ሓደ ሓጥእ ኣብዚ ምድሪ ብምድሓኑ ዓብዪ ሓጎስ ይኸውን። ሃለሉያ! ኢየሱስ ክርስቶስ ጎይታ እዩ። ኣሜን። ካብዚ ዝተበገሰ እዩ መንፈስ ኣምላኽ ክጽሕፈልና ከሎ ዳዊት፣ ስርዓት እግዚኣብሔር ቅኑዕ እዩ ኢልዎ፣ ንልቢ ከኣ የሐጉስ እዩ። ሃለሉያ! ስለዚ እቲ ውሽጣዊ ሰብነትና፣ እቲ ዝደሓነ ሰብነትና ኩሉ ሻዕ ክሕጎስ ክንሪኦ ከለና ብስርዓት ኣምላኽ ምፍጻምና እዩ። ሃለሉያ! ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃለሉያ! ኩላህና እውን ኣብዚ ዘለና ብውሉድ እውን ሓሊፍና ኢና። ሃለሉያ! እግዚኣብሔር ኣምላኽ እውን እቲ ስርዓት ዝፈጸመ ኣብ ህይወትና ብውሉድ ክባርኸና ከሎ፣ ውሉድ ክበና ከሎ ከኣ ኣዚና ንሕጎስ ኢና። ከምዚ ኢሎ ኣብ ዘፍጥረት እንድሕር ርኢናዮ ሳራ 21:6፣ ሳራ ኸኣ ኣምላኽ ይስሓቅ ገበረለይ፣ ይቕሬታ፣ ሳራ ኸኣ ኣምላኽ ይስሓቅ ገበረለይ፣ እዚ ዝሰምዕ ዝነበረ ኩሉ ከኣ ምሳይ ይስሓቅ በለ። ሃለሉያ። ሳራ ኣብ እርጋና፣ ኣብርሃም ኣብ እርጋኑ ውሉድ እግዚኣብሔር ክኸውን ከሎ፣ ኣብርሃም እኮ ወሊዱ እዩ፣ ካብ ኣጋር እስማኤል ዝበሃል። ከምኡ ግን ኣይበሉን እዮም። ሃለሉያ። ብስርዓት ኣምላኽ፣ ፍቓድ ኣምላኽ፣ ብትንቢት ኣምላኽ፣ ይስሐቅ ዝበሃል ካብ ሳራ ክትወልድ ኢኻ ኢሉ ተጸብዩ፣ ተጸብዮም ዝረኸብዎ ንይስሐቅ ግን፣ ሰሓቕ ኮነለይ፣ ብሰምዕ ዝነበረ ኸኣ ምስሓቕ እዩ፣ ምስሓቕ ኢላ ሳራ በለት ትብለና። ሃለሉያ፣ ኢየሱስ ክርስቶስ ጎይታ እዩ። ስለዚ ካብ እግዚኣብሔር እንቕበሎ፣ ካብ እግዚኣብሔር ስርዓት ኮይኑ እንቕበሎ ሸለል ክንብሎ ኣይግባእናን፣ ክንሕጎስን ባህ ክብለና ኣይግባእናን። ኣነ ውሉድ ምውላደይ ምስ ሰማዕኩም ተሐጎሱ። ሃለሉያ። ኣነ እኳ ወሊደ ኣሕዋተይ፣ ንስኻትኩም እኳ ከም ወሊድኩም ኣነ ዝሕጎሰሉ ምኽንያት ኣይለን። ግን ስርዓት ኣምላኽ ብምዃኑ ክንደይ ዳንኬራ ይግበር። ኣብ ዓለም ከለና፣ ኣብ ዓለም ኢና ነይርና ኩላና። ብኽንደይ ውሉድ ተወሊዱ ክንደይ ዳንኬራ ይግበር። ጥምቀት ተባሂሉ ሎሚ መርዓ እዩ ዝሓልፍ ሎሚ። ሃለሉያ። ብስርዓት ኣምላኽ ስለ ዘይገብርዎ እዩ እምበረይ፣ እቲ ዝግበርካ ይግብኦ እዩ በቲ ሓደ ወገን። ጽቡቕ ጌርና ስርዓት ኣምላኽ ክንገብሮ ክንፍጽሞ ኣብዚ ምድሪ ብታሕጓስ ኣህዛብ ኣኪብና፣ ኣሕዋትና ኣኪብና፣ ቤተሰብና ኣኪብና ክንገብሮ ደስ ዘብል እዩ። ስርዓት ኣምላኽ ምፍጻም ኣሕዋተይ ኣይዶንጊ። ሃለሉያ። ከምዚ ኢልዎ ሃናንያ ሓቀይ ናይ ጳውሎስ ብትንቢት ምስ ተራእዮ፣ ጎይታና የሱስ ክርስቶስ እውን ብምግላጽ ምስ ተገለጸሎ ጳውሎስ መጀመርያ ንሃናንያ ከይዱ ተዛሪብዎ። ሃናንያ ከይዱ ንጳውሎስ፣ "እንታይ ትገብር ኣለኻ ጳውሎስ?" ኢልዎ። "ተንስእ ተናሳሕ ብጎይታና የሱስ ክርስቶስ" ኢልዎ። ሃለሉያ። ስለዚ ንምንታይ ትድንጉ ኣለኻ ኢልዎ። ንምንሳሕስ ንምንታይ ትድንጉ ኣለኻ? እቲ ዝለኣኸን፣ እቲ ዝተረኣየካ ጎይታ የሱስ ክርስቶስ ንዓይ ኮማን ልኢኽኒ መጽየ ዘለኹ፣ ተንስእ ተናሳሕ ብጎይታና የሱስ ክርስቶስ ንጎይታ ተቐበል ኢልዎ። ሃለሉያ። ኣሜን። ስለዚ ግዜ ኣይትውሰድ ኢልዎ። ንምንታይ ትድንጉ ኣለኻ ኢልዎ። ሃለሉያ። ክንድንጉ ኣይግባኣናን ኣሕዋተይ። ንስርዓት ኣምላኽ ንምፍጻም፣ ንፍቓድ ኣምላኽ ንምፍጻም፣ ንሓሳብ ኣምላኽ ክንሰማማዕ ኣሜን ክንብሎ። ሃለሉያ። ማርያም ብጽእቲ ዘበለት ሓደ ነገር እዩ። ኣሜን ኢላ ብምቕባላ እያ። ሃለሉያ። ኣዴና ማርያም መጺኡ ብዘበሰራ ብስራት ጥራይ፣ እዚ ከመይ ገይሩ ክኸውን ምስ በለት፣ ሓንቲ ደቂቕ ምስ በለት፣ ንኣምላኽ ዝሰኣኖ ነገር የለን ምስ በለት፣ ኣሜን ይኹነለይ ኢላ። ሃለሉያ። ኣሜን ክንብል ይግባኣና ከም ኣዴና ማርያም። ሃለሉያ። ንስርዓት ኣምላኽ እግዚኣብሔር እዚ ክገብር እየ ክብል ከሎስ ኣሜን እወንን ክብል ኣሎ። ኣሜን። ሃዋርያ ጳውሎስ ቃል ኣምላኽ እንታይ ኢልዎ? ኣሜንን እወንን እዩ ህይወትና ኢሉ። ሃለሉያ። ስለዚ ስርዓት ኣምላኽ የሐጉሰና ይግባኣና። ውህበት ካብ እግዚኣብሔር ንቕበሎ ስለ ዝኾነ፣ ውህበት ካብ ነፍሲ እግዚኣብሔር ካብ ነፍሲ ወከፍና ተቐቢልና ኢና። ኣዚና ባህ ክብለና ይግባኣና ብውሉድና። ኣዚና ክንሕጎስ ይግባኣና ብውሉድና። ዝሰምዐ ጥራይሲ ይሕጎስ። ዮሃንስ መጥምቕ ክውለድ ከሎ እንዳ ዘካርያስ እውን፣ ካህን ዘካርያስ እውን ከምኡ እዩ ተሓጒሶም። ሉቃስ እንድሕር ከይድና ምዕራፍ 1:58 ርኢናዮ። ሉቃስ ምዕራፍ 1:58 እንድሕር ርኢና፣ ጎረባብታን ኣዝማዳን ድማ እግዚኣብሔር ምሕረቱ ከም ዘዕበያ ሰሚዖም ምስኣ ተሓጎሱ። ሃለሉያ። ሃለሉያ። ምሕረት ኣምላኽ እኮ ኣሕዋተይ በዚሕላ። ሃለሉያ። ውሉድ ተዋሂቦም ኣብ እርጋኖም። ሃለሉያ። እዚ ሕስራተይ ዘርሓቐለይ ኢላሲ ንሓሙሽተ ወርሒ እያ ኤልሳቤጥ ተሓቢኣ። ነብሳ ሓልያ 5 ወርሒ ጥንሳ ኣይተራእየን። ኣብ ሰብ ኣይተገለጸትን። ሃሌሉያ። ጎረባብታ ግን እዚ ሰሚዖምዋ። ኣዝማዳ ጎረባብታ እዚ ምስ ሰምዑ ምስኣ ተሓጒሶም። ሃሌሉያ። የሐጉስ እዩ ውሉድ ኣምላኽ ክንወሃብ ከለና። ውሉድ ውህበት ኣምላኽ ስለ ዝኾነ፣ ካብ ኣምላኽ ንቕበሎም ውህበት ስለ ዝኾኑ፣ ውሉድ የሐጉሰና። ሓወይ ብምውላድካ ኣነ ይሕጎስ፣ ሓፍተይ ብምውላድካ ኣነ ይሕጎስ። ፍቓድ ኣምላኽ ብምዃኑ ጥራይ እዩ። እንተ ሓሲብናዮ፣ ንዓ እስኻ ኢኻ ወሊድካ፣ ኣነ እየ ወሊደ። ግን ከኣ ኩልና ንሕጎስ። እግዚኣብሔር ኣብ ውሽጥና ዘቐመጦ ስለ ዘሎ እዩ። እቶም ዘይደሓኑ ዋላ እኳ እንትሕጎሱ ውሉድ ብምውላድና፣ እቶም ኣብ ዓለም ዘለዉ እኳ ዋላ ዝሕጎሱ ውሉድ ብምውላዶም፣ እዚ ነፍሲ ወከፍና እግዚኣብሔር ኣብ ውሽጥና ዘቐመጠልና፣ ኣብ ሕልናና ዝተቐመጠ ስለ ዘሎ እዩ። ስለዚ ዳዊት ኢሉ፣ በቃ ስርዓት እግዚኣብሔር ቅኑዕ እዩ፣ ንልቢ ይሃብ። ትእዛዛት እግዚኣብሔር ከኣ ንጹህ ኢሉ፣ ንየዒንቲ ከኣ የብርሀን እዩ። ሃሌሉያ፣ ሃሌሉያ። ትእዛዛት እግዚኣብሔር እውን ክንፍጽም እንከለና፣ ካብቲ ንጹሃት ብምዃነን ትእዛዛቱ፣ ሃሌሉያ፣ ትእዛዛቱ ምፍጻም፣ ሃሌሉያ፣ ንየዒንትና የብርህ እዩ። ውርግርግ ዝብል ነበረ፣ ኣብ ጸልማት ዝነበረ የሱስ ምስ መጸስ፣ እተን ኣብ ድነ ዝነበራ ዓድታት፣ ኣብ ጸልማት ኣብ ድነ ሞት ዝነበራሲ ዓብዪ ብርሃን ኮነለን ኢሉ። ሃሌሉያ። ዓብዪ ብርሃን ይኾነልካ። ሃሌሉያ። ናይ እግዚኣብሔር ትእዛዛት ክመጽእ እንከሎ፣ ካብቲ ንጹህ ምዃኑ ዝተላዕለስ ኣዒንትኻ ይበርህ። ሃሌሉያ። ልብኻ ይበርህ። ኣዒንቲ ልቦናኻ ይበርህ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስርዓት ኣምላኽ ኣዝዩ ንጹህ እዩ። ንስርዓት ኣምላኽ ክነናእስዎ ኣይግባኣናን። ንስርዓት ኣምላኽ ክነካምሾ ኣይግባኣናን። ሓወይ ክፍጽሞ ከሎ ክንሕጎስ፣ ክነተባብዖ ይግባኣና ክፍጽሞ። ቃል ኪዳን ክገብር ሓወይ ሓፍተይ ክነተባብዖ ይግባኣና። ቅኑዕ ስለ ዝኾነ፣ ንልቢ የሐጉሶ ስለ ዝኾነ፣ ቅዱስ ስለ ዝኾነ። ኢየሱስ ክርስቶስ ጎይታ። ሃሌሉያ። ሃሌሉያ። እቲ ኣርእስቲ ገፊሕ እዩ። እንድሕር 9 ከይድና፣ ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘለዎ ጻድቕ እዩ። ሃሌሉያ። ነዚ ክገልጾ ከሎ ብናይ ምድሪ መዐቀኒ ዕቀና ከሎ ኢልዎ፣ 10 እንድሕር ርኢና፣ ካብ ወርቂ፣ እረ ካብ ብዙሕ ጽሩይ ወርቂ እኳ ዝሕሪ እዩ። ስርዓት እግዚኣብሔር ካብ ዘሎ ኣብዚ ምድሪ ዘሎ ኩሉ ኣመዓራሪና ካብኡ ዝሕሪ እዩ። ካብቲ ዝጸረየ ወርቂ መዐቀኒ ኣብ ዘበናት ወርቂ እዩ። መዐየሪ ናይ ኩሉ ብወርቂ እዩ ዝዕየር ነይሩ። ዓለምና ከይተረፈት ኣብ ባንኪ ዘቐምጦ ወርቂ እዩ ዝዕቀን ነይሩ። ገንዘብ ኣይኮነን ዝዕቀን፣ ወርቂ ብክብደት ኣቐሚጥካ ኣለኻ እዩ ደረጃኻ ዝዕቀን ነይሩ። ከም ሎሚ ኣጣላለም ከይኮን ዝኮነ ማለት እዩ። ስለዚ ወርቂ ካብቲ ክቡር ዝኾነ፣ ካብቲ ጽሩይ ዝኾነ ካብ ተላዕለስ፣ ዋላ ንሱስ ኣብ ቅድሚ ስርዓት እግዚኣብሔር ሲ ዋላ ሓደ ባዶ እዩ። ባዶ እዩ ናይ ኮንትነት ኮንቲ ናይ ዓለም ኣሕዋተይ። ስርዓት ኣምላኽ እዩ ዝበለጸ ኣሕዋተይ። ኪዳንና ክንጸንዕ ይግባኣና። እቲ ስርዓት ኣምላኽ ረጊብናዮ ዘለና ከምቲ ዝግባእ ጌርና ክንሕልዎ ይግባእ። ስርዓት ኣምላኽ እዩ እምበር ስርዓት ናተይ ናይ ሚካን ኣይኮነን፣ ናተይ ኣይኮነን። ስርዓት ናይ ሰብ ኣይኮነን ኣሕዋተይ፣ ናይ ምድሪ ኣይኮነን ኣሕዋተይ፣ ናይ ሰማይ እዩ። ኣዚና ብንጽህና ክንከይድ ይግባእ። እታ ቃላት ኣሚኑ ኣይርከስን እዩ። ስርዓትና ክነርክሶ ፍቓድ ኣምላኽ ኣይኮነን። ስርዓት ኣምላኽ ክነካምሾ፣ ክነኣእሶ፣ ሸለል ክንብሎ ፍቓድ ኣምላኽ ኣይኮነን። ኤሳው ነቲ ናይ ብኹርነት ናይዚ ምድሪ ዝኾነ ብኩርና ዝነዓቖ ንምንታይ ሓሰረ መከራ ከም ዝረኸበ ንፈልጥ። ኣይንነኣእሶ። ንጹህ እዩ ኣሕዋተይ። ካብ ሰማያት ዝመጸ ስርዓት እዩ። ስርዓት ምድሪ ኣይኮነን ኣሕዋተይ። ንጽህና ክንመልስ ይግባና ኣብ ኣዳምና፣ ኣብ ናብራና፣ ኣብ ኣገልግሎትና፣ ኣብ ክርስትናና ብንጽህና ክንመላለስ ይግባና። ሻላ ክንሪኦ ይግባኣና። ካብ መዓር ኤረ ወይ ካብ መዓር ዘለላ ወለላ ዝጥዕም። ኣብ ጣዕሙ እግዚኣብሔር ዓይኒ ልቦናና ኣኽቢቱ እንድሕር ጥዒሙ ኣስተማቒርና ጣዕሙ እዩ ኣሕዋተይ። መቐረት ኣለዎ ኣሕዋተይ። ጣዕሚ ዘለዎ ህይወት ክትነብር የኽእለካ ኣሕዋተይ። ስርዓት ኣምላኽ ኣለዎ። ኣብቲ ስርዓት ኣምላኽ ምጽናዕ ጥዑም ህይወት ክትሓልፍ ይገብረካ። ሰላም ዘለዎ ናብራ ክትሓልፍ ይገብረካ። ነዊሕ ዕድመ ክትነብር ይገብረካ። ኣብ ቤትካ ብሩኽ፣ ኣብ ደገ ብሩኽ ይገብረካ። ስርዓት ኣምላኽ ፍጸም ኣሕዋተይ። ሃሌሉያ። ስለዚ ነፍሲ ወከፍና ስርዓት ኣምላኽ ክንፍጽምን ክንመላለስን እዚ ቃል እዚ ይምዕደና ኣሎ። ከምዚ ኢሉ 11 ነዚኣ ኢለ ክውድእ እየ። ኢየሱስ ክርስቶስ ጎይታ እዩ። ፍቕዲ 11 እንድሕር ርኢና፣ ምዕራፍ 19 ኢና ዘለና መዝሙር ዳዊት። ባርያኻ እውን ብእኡ ተማሂሩ ኣሎ። በዚ ስርዓት እዚ ኣሕዋተይ ክንመሃር ይግባኣና። ብፍቓድ ኣምላኽ ክንመሃር ይግባኣና። ዝተምሃረ ነገር፣ ሰብ ኣበይ ኣብቲ ዝተምሃሮ ነገር እዩ ዝመላለስ። ንዕኡ እዩ ሒዝዎ ዝኸይድ። ንዕኡ እዩ ከም መልሕቕ ገይርዎ ሒዝዎ ዝኸይድ። ስለዚ ባርያኻ እውን በቲ ስርዓት ኣምላኽ ተማሂሩ ኣሎ ኢሉ። በቲ ንጹህ ዝኾነ ስርዓት ኣምላኽ ክንመሃርን ኣብኡ ክንመላለስ ይግባኣና። ምሕላው ዓብዪ ካሕሳ ኣለዎ። ንስርዓት ኣምላኽ ምሕላው እዚ ካሕሳ ኣለዎ፣ ዓስቢ ኣለዎ ኣሕዋተይ። ንዓና ይጥዕመና ማለት እዩ። ልዕሊ ንእግዚኣብሔር ክነኽብረሉ እዚ ንሕና እንጥዕሞ፣ ንሕና እንክፈሎ ካሕሳ ኣለዎ ማለት እዩ ኣሕዋተይ። ስርዓት ኣምላኽ ምፍጻም፣ ስርዓት ኣምላኽ ከም ስርዓት ኣምላኽ ሓሊናዮ ምኻድ፣ ከየናያስናዮ፣ ከየጉደልናሉ ክንከይድ ከለናስ ንዓና እዩ ዘሐጉሰና። ካሕሳ ከኣ ኣለዎ፣ ዓስቢ ከኣ ኣለዎ ኣሕዋተይ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። መዝሙር ዳዊት 126 ቁጽሪ 3 ንበረና። እግዚኣብሔር ዓብዪ ግብሪ ገበረልና፣ ንሕና ከኣ ተሓጎስና። ሃሌሉያ። እግዚኣብሔር ዓብዪ ዝኾነ ስርዓት ሂብና፣ ዓብዪ ዝኾነ ግብሪ ገይርልና። ንሕና ከኣ ተሓጒስና ክንፍጽሞ ይግባኣና። ተሓጒስና ክንመላለስ ይግባኣና። እስኪ ንጸሊ። እቲ ዓብዪ ግብሪ ዝገበሮ ኣባና፣ እቲ ዓብዪ ስርዓት ዝገበሮ ኣባና። ሃሌሉያ። ክንፍጽም ዘኽኣለና ኣምላኽ ሕጉሳት ኮይና ክንመለስ ይግባኣና ኣሕዋተይ። ክነመስግኖ ይግባኣና ኣሕዋተይ። ካብቲ ፍቓዱ ዝኾነ ውሉድ ሂብና፣ ካብ ስርዓቱ ዝኾነ ብኺዳን ክንመላለስ ገይሩና፣ ካብ ስርዓቱ ዝኾነ ብጥምቀት ማይ ክንድሕን ክኢልና፣ ብእምነት ክንድሕን ክኢልና፣ ብክርስቶስ የሱስ ክንድሕን ክኢልና ኣሕዋተይ። ስርዓቱ ምፍጻም ኣሕዋተይ ዓብዪ ግብሪ ከም ምዃኑ ልብና ኸኣ ይሕጎስ፣ ንሕና ኸኣ ተሓጎስና ኢና። ሃሌሉያ። እስራኤል ከምኡ ኢሉ በቃ፣ እግዚኣብሔር ዓብዪ ግብሪ ገበረልና። ሃሌሉያ። ኢየሱስ ክርስቶስ ጎይታ። እስኪ ንጸሊ።